سلام كلهم أمول عالم تركوا إتران حواتنا المحجي كم زفلت أستفلا لي سوشيال ميديا تزرق حنيرو كلتي ولا ليتو فيز جبر مو جو فاوند من يصير بزح جنزة كمستوى تذكر فينو حجين كاو فلي بزبالة ملك زمان أجمع قاتي موصل زلوا نحنا خاب بمحبر درجة بمحبر مرة حسبنا آتينا سجماتون تايم محاولكم فلت نتينا لنا مو سلزي أمول عالم دلهم إتران حواتنا نزل بيزي خطاتكم زلوا سجم حرفنا بتاعكم فتحوا نتينا لنا سلزي نوصل كجزر حجرنا نسولع وجداتنا كنا حاطين أمه سلام بحال أستطيع مرتا سبنا عدي إذا إيدكم حجزونا خم زم دقي أكل خرنا عزل لكم زي حجزكم كايكم حجزكم عندكم جنا بزيح نبرتي عنه خينو هراي بمجمع خمية وعلنا طبق مبار كورات تخطلتنا أمول عالم دولهم إتران حواتنا كم زفلت قيد محجي أبستفعل لي فيديوهات تزرقحون حونا نمي حجاز ብዙሕ ዝተገብረ ነገር ነይሩ ሕጂ ከዓ ካብኡ ፍሉይ ብዝበለ ዘጋጠመ ፀገም ስለ ዘሎ ንዕኡ ኩነታት ንምፍላጥ ኢና መፂና ዘለና እሞ እስኪ ማዘር እንታይ ኣጋጢሙ ዘሎ ክትነግርና ደቀይ ኩሎም ሓግጆም እዮም ዘይሓገዘ የለን ብዓለም ኩሉ ሓግዝኒ እዮም ህዝብና ኩሉ ሓግዝኒ እዮም ሕጂ ተሪፈናን ዘሎ ኣብዛ ናይ ርግጫ سنين تليفوناني عندما تعنا كهبهم زم دقي وفيرم أتو زعبيو حواتي زناقص ودقي كلهم زي حاجة زي اللين عندما تعناني هبهم حجزن بلا الله. أوكي حراي طبق مالت تي نطور متاعنا نخوين إد محجي جو فاوند متخفيتو ولا عمل علم زلو تولتي ناي مرتاون بختمة زواج وعلمني حجي أبني موداتها ساعات نخطوطو حكمنا نخطكدو أبستبعلالو ساعات انتهيو تي أقاتي متخونتات تقاتمنا داني كفيلنا تكيتنا مسكفلنا نزاني رجيج أن سامس حضنا نبي تأشي متملسنا مالتيو نبي تيبهالزو مقرشين تملسنا مقرشين كا تكيتنا حيزاتنا بري كلهم حاجزوا منا أزجاه هبام عدما هبام وفيرم متوحد على كأني حجز قالي كأني مباري أنا وزيك كونس رجيج أنا تيجون كوسخكم أنا عديك خيد نسختكم سأخلو تصوعني لهنا بدي أتمليسها قالك حجة خبيئة مزيانيرة كابت سنة كابيرتها أنت قبل مزيان قرنا كابت سنة كوليس كتبه نقرن دحين شو بيرك نقرن حد كوليس كتبه لسه مزيانيرة تعرف فلهم سطت كابدي ورقة تاخد حدث كل التوارحين كل تقنا نجارة أوقات ما جيشنا مستوى قصنا خاني ني ما قريشين كحاجاتنا أنا ماليته
ما قالش نصحاتنا باريناتكم رجع عايز حاجاتكم أنا عايك حاجة قريبة له خصال سيوار حي نعيم كتحزني أنا خيدا لني ناتكم ما توسخ يكونني لا بزي أخيدا قالك حجة تحجزك يا أخا بإيرترا كتوصلك نتوقع على متى هو أخا بإيرترا كليت نخطوبة يا متى ملا عالم تركبوا أحاتن أحواتن أنا سلام هايلي استبهالكو مبقول عدي أسد أحمر التاسبلة زنبرلو تسني زبادة أشباركا زفري وزلهم حوي أبراهام هايلي استبهله نعستار 3 عامات بناي كليت تمام ديال تساعيو دياليسيس قبل بمسمحو سالخاتكم ገንዘብ ተዋጽኢሉ ንመሐከሚ እዩ ዝኸውን ኣነ እውን ካብ ኤርትራ ናብ ኣዲስ ኣበባ ኩሊት ክህበይለ ኣብ ዝመጻእኹሉ ግዜ ሕክምናና ኩሉ መርመራ ወዲና ናብ ህንዲ ኣብ ዝነቐናሉ ናይ ርግጫ $16,000 ተባሂልና ጠጠው ኢልና ኣለና እቲ ዝኸበርኩም ኣሕዋት ከምቲ ኣቐዲምኩም ዝሓገዝኩምና ሕጂ እውን ናባኻትኩም ኢድና ዘርጊሕና ሓግዙና ንብል ኣለና ቀዲመን ትገብሩለይ ኩሉ ምትሕብባር የመስግን اوكي ስለዚህ ክንደይኹም ትስከብ ብንጹር እቲ ናይ ርግጫ ወይ ከዓ ናይ ፓስፖርት ተሓቲትኩም ዘለኹም መጠን ገንዘብ ክንደይ ይኸውን $16,000 ኢሎምና ሕጂ ካብኡ እንደጀካ ወርሕን ክልተ ቀነ ገይረ ኣለኹ እንዳወሰኸ ኸይዳ ኣሎ ባህሪታ ኣነ ኦኬ ስለዚህ እቲ ፓስፖርትኩም ሰዓቶም ሒዞሞ ዘለኹ ወምሳዮም ሒዞሞ ዘለኹ ኣብዚ ግዜ እዚ እቲ ፓስፖርት ኣበይ ቦታ እዩ ዘሎ መገረሽን ኣበይ مقرشين زلوا مقرشين على ኣብዚ ግዜ ዝወን ዝቆልዓ ማለት ኣብ ሶምን ክንደ ግዜ እዩ ዝሕፀብ ንዑ ዝኸውን ወፃኢታት ከ እንታይ ይመስል ምክንያቱ ሲ ኣብዚ ዓዲ ንሕር ተቐሚጥኩም ኣለኹም እንድሕር መዓልታዊ ዝሕፀብ እንድሕር ኮይኑ ካብቲ ቅድሚ ሕጂ ዝተዋፀ ገንዘብ እውን ገና ንሱ እውን ይጎድል እዩ ዘሎ እንደገና ናይ ርግጫውን ትሕተቱ ኣለኹም እስኪ ከመይ እቲ ኩነታት ናይቲ ሕክምናን ወፃኢታትን ዘለኹም ኩነታት እንታይ ይመስል ኣብ ሰሙን 3 ግዜ ዝሕፀብ ሰኒ ረቡዕ ዓርቢ 3 ግዜ ሕፀብ ኣብ ሰሙን ኣብ አንካ $100 ዝውድእ ዘሎ ሕጂ ናይ ሕክምና እውን ካልእ ኣለና ኩሉ በሲካስ ካልእ ነገር እዩ ወላ ሕክምና ካልእ ኣሎ ዘሸግ ንገብረሉ ወፃኢታስ ብዙሕ እዩ ዘለና ኣብዚኣ ኮይና ከዓ ንህልኽልኩም ከዓኒ ከባኹም ዝኸማኹም ኣጣራቒ በዚ ሕክመ ዘለኹ ኣኻልስ ኣይኮነን ግና ታይም ይኽብል እያ ከብኣ عدم تعلاني هابهم وهيرم أتو. ስለዚ ኣብ ሶምን 3 ግዜ ይሕፀብ ንዑ ወፃኢታቱን ብጣዕሚ ብዙሕ ወፃኢታትኩም እናውፅኹም ኣብ ዝውን ተሕክምዎ ዘለኹም ማለት እዩ እሺ እምበር ሓራይ ኩልኹም ኣብ ሙሉእ ዓለም ትርከቡ ኤርትራውያን ኣሕዋትና እዚ ልክዕ ከምዚ ኣዴና ክትገልፆ ዝፀንሐት ኣጋጢሙ ዘሎ ፀገም ሰሚዕኩም ኣለኹም ስለዚ ነተን ዝበሃላ ዘለዋ $16,000 ናይ ርግጫ ብመንግስቲ ኢትዮጵያ ተሓቲታ ስለዘላ ሕጂ እውን ከምቲ ናይ ቀደም ኩላትና ኢደይ ይትካይልና ኩላና ተረባሪብና ነዘን ገንዘብ እዚአን ነዚ ቆልዓ እዚ ንኸሕከም ኣብ ሙሉእ ዓለም ዘለና ኣስተዋፅኦ ንክንገብር በዚ ንድላቦ ለና ማለት እዩ ሰላም ኣሕዋት ኣብ ሙሉእ ዓለም ዘለኹም ኤርትራውያን ከምዚ ክትሪእዎ ፀናሕኹም ሓውናን ወድናን ኣብርሃም ሃይለ ነዚ ንእስ ቆልዓ ንኽሕከም በብዘለና ኢደ ኢድካ ንብል ንምሕፀና ኣለና ህይወትና ድሕን ትሪእዎ ዘለኹም ህፃን ቆልዓ ወይ ዘይፀገበ ቆልዓ ንብዙሓት ሰባት እንታይ እዮም ዝበልዋ ኣምሳለ ሚን ንሓደ ሰብ ዝሰኸም ግን ጨና ይመኒ በብዘለና ንሓግዞ ዝቆልዓ ህይወትና ድሕን ሓራይ እቲ ዝበሃል እኳ እዞም ዓበይቲ ኣሕዋትና ኢሎም እዮም ሕጂ ከዓ ዝበሃል የብልና ንሕና ብዝያዳ እዚ ንኡስ ዕድመ ዘለዎ ሓውና ኣብዛ ሰዓት እዚኣ ከምዚኣ ክተጋጥሞ ኮና ብጣዕሚ እንዳስማዓካ ስለዚ ኢደ ኢድና ንበል ንሓውና ማለት እዩ ሓራይ ከምዚ ኣሕዋትና ክብልዎ ዝፀንሑ እንዲ ናይዚ ሓውና ኣብርሃም ማለት እዩ ቅድሚ ሕጂ ብዙሕ ግዜ ሰብ ኣዋፂኡሉ ብዙሕ ገንዘብ ተኣኪቡ መሐከም እዩ ዝኣክል ተኣኪቡ ኣሎ ኮይኑ ግን ሕጂ እቲ ፓስፖርት እንተታሒዙ $16,000 ተዳዲ ከፊልካ ክትወፅእ ትኽእል ንኽኢሎማ ጓላ እውን ካብ ዓዲ ክንደይ ክሳራታት ይሕሰብዎ ናብዚ መፅያ ክትሕግዛ እውን ኣይከኣለትን ምክንያቱ ቆልዑ መፅኻ ገዲፋ ስለ ዝመፀትካ ገዲፋቶም ከይዳ ማለት እዩ ሕጂ ከዓ በይና ትረባረብ ኣላ ስለዚ ሕጂ እውን እቲ ተኣኪቡ ዝነበረ ገንዘብ መሊስና ነጓድሎ ስለ ዘለና ሕጂ ኩላትና ዓቕምና ወላ 10 ቅርሺ ትኾን ወላ $10 ጠቃሚ ስለ ዝኾነት ኢደይ ኢድካ ኢልና ነዚ ንእስ ወለዶ ፅባሕ ብዙሕ ራእይ ኣለዎ ብዙሕ ንህዝቢ ንመንእሰይ ክጠቅም ዝኽእል ንነብሱ ኮይኑ ንስድርኡ ኮይኑ ንሃገር
ንሕብረተሰብ ንኸባቢ እውን ክጠቅም ይኽእል እዩ ከምዚ ሕጂ ንሕና ኢደ ኢድና ንብሎ ዘለና ፅባሕ ስውን ኢደ ኢድካ ዝብል ሰብ እዩ ንእሽተይ እዩ መንእሰይ እዩ ስለዚ እዚ ተረዲእና ነዚ ሓሳባት እዚ ኣብ ግምት ኣእቲና ኩላትኩም ዞም ኣሕዋተይ ቅድሚ ሕጂ እኳ ብዙሕ ኢልኩምዎም ተሰኪፋ እውን ፀኒሓ ዘውሪ ብዙሕ ተሰኪፋ ፀኒሓ ክትዛረቡ ናይ ከኣለትን ምክንያቱ ቅድሚ ሕጂ ሓጊዞም ሕጂ ኸ ኣኽብሎም እያ ትዘላ ግን ዝግበር ነገር የለን ፈቲኻ ፀሊልካ ኣባኹም ምውዳቅ ኮይና ስለዚ ኩላትና ዓብና ንእሽተና ጓልና ወድና ኣሕዋቱ ደቂ ከባቢኡ ደቂ ዓዱ ዝኾነ ትግርኛ ዝሰምዕ ይኹን ኣምሓርኛ ዝሰምዑን ኢደ ኢድካ ክብል ሓደራ ንብል ወለደይ ኣብርሃም ሃይለ ሰጣሕ መረታ ሰበነ ኣሕዋትና በዛ ዘለኹማ ነዚ ቆልዓ ንኽሕከም ኢደ ኢድ ክበሉ ኢደ ኢድና ንበል እዞም ኣሕዋተይ እቲ ዝበሃል ኩሉ እኳ እንተበልናዮ ግን ኣብ ሙሉእ ዓለም ትርከቡ ሕጂ እውን ደጊምና ደጋጊምና ከነመሓላልፎ ንደሊ ኩልኹም ኣሕዋትና ነዚ ንእሽቶ መንእሰይ ኢደ ኢድ ከልና እቲ ዝበዝሐ እኳ ከባቢ 60,000 ዶላር ዝኸውን ተዋፂኡ ንመሐከሚ ተዳልዩ እናሃለዎ እንከሎ ሕጂ ብሰንኪ ናይ ርግጫ ኣብ ከምዚ ዓይነት ኩነታት ወዲቑ ናይ መጻኢ ህይወቱ መታን ንኸይበላሾ ነዚ ንኡስ ሓውና ሕጂውን ኩላትና ኣብ ሙሉእ ዓለም ንረክብ ኢደ ኢድካ ኢልና ኩላህና ተረባሪብና ነዚ ንኡስ ሓውና ከነሕክም ደጊምና ደጋጊምና መልእኽትና ነመሓላልፍ ኣለና